ገዛእ ኣካላታ ኣይትከናኸንን፣ ከመይ ገይረ እየ ምስኣ ክነብር ዝኽእል ይብሉ። ሎሚ ንሪኦ ሰባት ከመይ ናይ ብሓቂ መንነቶም ክንፈልጥ ንኽእል ዝብል እዩ። ብዙሓት ሰባት ብፍቕራዊ ዝምድና፣ ብሓዳር ንነዊሕ እዋን ብሓንሳብ የሕሊፎም ዝኾነ ነገር ምስ ዝሪኡ፣ ከምዚ እኮ ኣይነበረን፣ ዘይፈልጦ ሰብ ኮይንኒ፣ ከምዚ ኣይነበረትን፣ ከምዚ ዓይነት ጠባይ ኣይነበራን፣ ካበይ ኣምጺኣቶ ሕጂ ክርደአኒ ይክእልኒ፣ እዚ ሓድሽ ነገር እዮም ዝብሉ። ሰኣን ምስትውዓልና እዩ እምበር፣ ሰባት ብሓንሳብ ሓድሽ ጠባይ ኣየምጽኡን እዮም። ግን ኣብቲ ናይ መጀመርያ ግዜያት ሌላና ኣይነስተውዕለሉን ኢና። ፍቕሪ የሐይለና፣ ምስቲ ሰብ ክንፈላለ ኣይንደልን። ስለዚ ዋላ ተረኣና፣ እቲ ሕማቕ ነገራት ናይቲ ሰብ ክንርኢ ኣይንደልን ኢና። ሸለል ኢልና ንሓልፎ ኢና። ወይ ሓሪቑ ክኸውን ይኽእል እዩ ኢልካ፣ ወይ ድማ ሰብ እኮ ፐርፌክት ኣይኮነን እንዳበልና ንሓልፎም ነገራት ንነዊሕ ግዜ ምስ ጸንሑ ዘይሕከሙ ጸገማት እዮም ዝኾኑ። ሓደ ሓደ ሰባት መጀመርያ ክቐርቡና ከለዉ ካልእ ናቶም ዘይኮነ መንነት ሒዞም ይቐርቡና። ምኽንያቱ ምሳና ክኾኑ፣ ጽቡቕ ግዜ ብሓንሳብ ከሕልፉ ስለ ዝደልዩ ወይ ድማ ስለ ዝደልዩና እዮም። በዚ ድማ ንሕና ንፈትዎም ዓይነት ሰባት ንምዃን መንነቶም ይልውጡ። ቁሩብ ጸኒሕና ምስ ንሪኦም ግን እቲ ናይ ብሓቂ መንነቶም ይወጽእ። ትምህርቲ ምጅማር ምስ ንሓስብ፣ ብዛዕባ እቲ ኮርሳት፣ ብዛዕባ እቲ ቤት ትምህርቲ ኣጸቢቕና ኢና ነጻሪ። ክንደይ ዝኸውን ዓመት እየ ክመሃር፣ ክንደይ ዝኣክል ገንዘብ እየ ክኸፍል እንዳበልና ብዙሕ ኢና ኢንፎርሜሽን ንእክብ። ስራሕ ክንጅምር ከለና ድማ ከምኡ፣ ሓላፍነተይ እንታይ እዩ፣ ክንደይ ዝኸውን እዩ ደሞዘይ እንዳበልና ብዙሕ ኢና ንሓትት። ሰባት ምስ ንላለ ግን ንምንታይ ኢና ዘይንሓትት? እንታይ ዓይነት ሰብ ኢኻ? እንታይ እዩ ዘሐጉሰካ? ኣብ ግዜ ዕረፍትኻ እንታይ ክትገብር ትፈቱ? እቲ ብላዕሊ ወይ ብደገ ንሪኦ ናይ ብሓቂ መንነቱ ይመስለና እሞ፣ ህይወት ምስ ጀመርና ንስንብድ ኢና። ሓቢርና ምስኡ ክንነብር ዘይንኽእል ዓይነት ሰብ ኾነና። መጀመርያ እዚ መንነት እዚ ነይሩ እዩ፣ ግን ኣየስተውዓልናን። ኣብ ግዜ ፍቕሪ ወይ ኣብቲ ደስ ዝብል እዋን እቲ ስምዒት ይስዕረና እሞ፣ ወላ ነቲ ንሪኦ ክንቅበሎ ኣይንኽእልን። ሽዑ እቲ ስምዒታት ዳጎደለ ምስ ከደ፣ ናይ ብሓቂ መንነት ናይቲ ሰብ ክበርሀልና ይጅምር እሞ፣ ብሓባር ክንነብር ኣብ ዘይንኽእለሉ ደረጃ ንበጽሕ። ሽዑ ንፈላለ። በዚኡ ድማ መብዛሕትና ብዙሓት ኤክስ ኣፍቃሪ ዝህልወና። መጀመርያ ብጣዕሚ ደስ ኢሉና ንኣትዎ እሞ፣ ነገራት ካብ ምርኣይ የዒንትና ይዕውር። ብድሕሪኡ ግን እቲ ሓቂ ምስ ወጸ፣ ንሓደ ደቂቕ ወላ ይኹን ሓቢርና ኮፍ ክንብል ኣይንኽእልን። ስለዚ ሎማዓንቲ ንሰባት ናይ ብሓቂ መንነቶም ንምፍላጥ ዝሕግዘና ሰለስተ መንገድታት ክንርኢ ኢና። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ እቶም ሳብስክራይብ ዝገበርኩምለይ ድማ ብልቢ የመስግን። ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንኽትረኽብዎ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ንሰባት ኣጸቢቕና ክንፈልጦም ዘኽእለና ተግባራቶም ብምዕዛብ እዩ። ብዙሕ ግዜ ብዘዕልልዎ፣ ብምስማዕ ወይ ድማ በቲ ንሪኦ ነገር ዝስሕበና ባህርያት ክኸውን ስለ ዝኽእል፣ ጸወታኦምን ሰሓቖኦምን ስለ ዝማርኸና፣ ምስኣቶም ነሕልፎ ግዜ ኢንጆይ ስለ ንገብሮ፣ መንነቶም ንምፍላጥ የጸግመና እዩ። ንኣብነት፣ ዕላሉ ደስ ክብል፣ ፍሽኽታኡ ብጣዕሚ ዝስሕበካ፣ ወይ ድማ ቁመንኡ፣ የዒንቱ ገለ ኢና ንብል። ግን ተግባራቱ እንታይ ዓይነት ሰብ እዩ? ናይ ግሊ ህይወቱ፣ ውሳነታቱ፣ ዝሰርሖ ስራሕ፣ ንምንታይ ዕላማ ከም ዝሰርሕ፣ ምስ ሰባት እንታይ ዓይነት ኣቀራርባ ኣለዎ፣ ኩነታቶምን ተግባራቶምን ጽቡቕ ጌርና ምዕዛብ የድልየና። ሓደ ሰብ ምሳይ እንተሎ፣ ጸጽቡቕ ቃላት ክነግረኒ ይኽእል እዩ። ዋው፣ ብጣዕሚ ደስ ትብሊ ኢኺ። ምሳኺ ግዜ ከሕልፍ ብጣዕሚ ደስ ዝብለኒ። ንመጻኢ ከምዚ ተንኸውን ደስ ይብለኒ እንዳበለ ክዛረብ ከሎ፣ ነዚ ንምስማዕ ደስ እዩ ዝብል ምሽ? ግን ከኣ ነቲ ሓቂ ንኸይንርኢ ይኽልክለና እዩ። ምሳኺ ወይ ምሳኻ ጽቡቕ ግዜ ስለ ዘሕለፉ፣ ዕላሎም ደስ ስለ ዝብል፣ ፍሽኽትኦም ስለ ዝማርኽ፣ ፍቕሪ ምሃብ ስለ ዝኽእሉ ጥራይ ዘይኮነ፣ ህይወቶም ክንዕዘቦ ኣለና። ሓደ ሓደ ግዜ ምሳና ዝነብር ሰብ ቴሌፎን የዕሊሉ ምስ ዓጸዋ፣ ካብኡ ዘይንጽበዮ ሕማቕ ቃላት ይዛረብ። ተጻሪፉ ቴሌፎን ይዓጽዋ፣ ወይ ድማ ብዛዕባ ቤተሰቡ ሕማቕ ይዛረብ፣ ወይ ድማ ኣብ ካፈ ምስ ኣሳሰይቲ ዝገብሮ ኣቀራርባ ምዕዛብ። ገሊኦም ሰባት ንገዛእ ርእሶም ኣኽቢሮም ንሰባት እንዳኽበሩ ይነብሩ። ገሊኦም ድማ ነቲ ናቶም ቦታ ሓፍ ኣቢሎም ንሰባት ታሕቲ ብምግባር ገይሮም ክኸዱ ዝፍትኑ ሰባት ኣለዉ። መጀመርያ ክንራኸብ ከለና ብጣዕሚ ደስ ዝብል ሰብ ነይሩ። ብጣዕሚ ጽቡቕ ጠባይ ነይርዋ። ምስኣ ክኸውን ደስ ዝብለኒ ነይሩ። ሕጂ ግን ካብኣ ዘይጽበዮ ነገር ዳረኣኹ እየ። ስራሕ ምስራሕ ዳጽልኣ ኮፍ ኢላ ምውዓል ጥራሕ እያ ትደሊ። ገዛእ ኣካላታ ኣይትከናኸንን። ከመይ ገይረ እየ ምስኣ ክነብር ዝኽእል ይብሉ። መጀመርያ ክረኽቦ ከለኹ ናይ ስራሕ ሰብ እዩ ነይሩ። ይጽዕር እዩ ነይሩ። ሕጂ ግን ኮፍ ኢሉ ዳወዓለ ገንዘብ ካባይ ክወስድ ጀሚሩ። ከመይ ገይረ እየ ህይወት ምስኡ ክመርሕ ክቕጽል ዝብላ። እዚ ድኽመትና እዩ። ኣብቲ ናይ መጀመርያ ፍቕራዊ ርክብና ዘይረኣናዮም ነገራት እዮም እምበር፣ ሓደ ሰብ ብሓንሳብ ካልእ ሰብ ክኸውን ኣይክእልን እዩ። ካልኣይ፣ ነቲ ዝዛረብዎ ነገር ኣጸቢቕና ብምስትውዓል እዩ። ንዓና ብዝዕልሉና፣ ንሰባት ብዝህብዎ መልሲ፣ ኣብ ሓደ ሓደ ዕላል ብዛዕባ ሃገር፣ ሃይማኖት፣ ፖለቲካ፣ ብዛዕባ ደቂ ኣንስትዮ፣ ደቂ ተባዕትዮ ዕላል ይለዓል እሞ፣ ንዕቐት ድመልኦ ዝዛረቡ ሰባት፣ በቃ ካብቲ ዘረብኦም ኣብ ሰባት ዘለዎም ዋጋ፣ ኣብ ገዛእ ርእሶም ዘለዎም ዋጋ ብጣዕሚ እዩ ዘፍልጥ። ተራ ዝኾነ ዕላል ዳዕለሉ፣ እዚ ንጽባሕ ወይ ንመጻኢ ክኾነኒ ይኽእል እዩ ኢልካ ምሕሳብ ከቢድ እዩ። ስለዚ እቲ ዘውጽእዎ ቃላት ተጠንቂቕና ከነስተንትኖ ኣለና። ሰባት ኣብ ልቦም ዝመልእዎ ነገር ብኣፎም የውጽእዎ እዮም። ስለዚ ዝዛረብዎ ኩሉ ናይ ደገ ኣይኮነን፣ ናይ ውሽጦም ስለ ዝኾነ ብጣዕሚ ምስትውዓል የድልየና እዩ። ሓደ ሓደ ግዜ ብዛዕባ ኤክስ ቦይፍሬንዳ ሕማቕ ነገር ዳነገረትካ፣ ንዓኻ ጽቡቕ ህይወት ክትበካ ትሓስብ ኢኻ። እቲ ዝቕጽል ግዳይ ግን ንስኻ ኢኻ ትኸውን። እንታይ ዓይነት ጓል እያ? ከመይ እያ ንሰባት ተልዕሎም? ካብ ኣዘራርባኣ ብዙሕ ነገር ክትፈልጥ ትኽእል ኢኻ። ብዛዕባ ቤተሰቦም፣ መሳርሕቶም፣ መጻኢ መደባቶም ክዛረቡ ከለዉ ጽቡቕ ጌርኩም ምስትውዓል ኣለኩም። ሰባት ንፉዓት ይኹኑ ሕማቓት፣ ጥዑያት ድዮም ክፉኣት፣ ጽቡቕ ጌርኩም ትፈልጥዎም በቲ ዘውጽእዎ ቃላት ኣቓልቦ ጌርኩም ምስ ትሰምዑ እዩ። ሓደ ሓደ ሰባት ድማ ናይ ፍቕሪ ዝመስል ዕላል የዕልሉ። ንዓኻ ተዘይረኸብኩ ክመውት እየ፣ ንስኺ ኣብ ጎነይ ተዘየለኺ ህይወተይ ትርጉም የብሉን። ርኽብ ኣቢሎምኻ ከምዚ ዘዕልሉ ሰባት ብግዜኡ ካብኣቶም ምርሓቕ ኣለኩም። ምኽንያቱ ህይወቶም ባዶ እዩ ማለት እዩ። ዝነብሩሉ ነገር የብሎምን፣ መደብ የብሎምን። ንስኺ ተዘየለኺ ክመውት እየ ዝብሉ ወይ ንስኻ ተዘየለኻ ክመውት እየ ትብል፣ እዚ ምስ ፍቕሪ ዘራኽብ የብሉን። ሓደ ሓደ ሰባት ገዛእ ርእሶም ክሳብ ምጥፋእ ዝበጽሑ ኣለዉ። ግን መጀመርያ በዞም ንኣሽቱ ቃላት ተዘይኣስተውዒልናሎም ክንጉዳእ ንኽእል ኢና። ሳልሳይ፣ ንሰባት ንፈልጠሉ መንገዲ የዕሩኽቶም ወይ መሓዙቶም ምልላይ እዩ። ምስ መን ከም ትኸይድ ንገረኒ እሞ መን ምዃንካ ክነግረካ ዝብል ዘረባ ኣሎ ምሽ? ንስኻ መጀመርያ ክትላለያ ከለኻ ብጣዕሚ ደስ ትብል ጓል ክትመስለካ ትኽእል እያ። መሓዙታ ምስ ተላለኻየን ግን ጽቡቕ ጌርካ ምስትውዓል ኣለካ። ብጣዕሚ ገንዘብ ምውጻእ ዝፈትዋ፣ ኣከዳድነአን ድማ ስቕ ኢሉ ደስ ዘይብለካ፣ ንኻልእ ነገር ዝዕድማ ተኾይነን፣ ምኽንያቱ ከመይ ንኽደን መንነትና ይገልጽ እዩ ኢለ እየ ዝኣምን። ነቲ ንኽደኖ ኣከዳድና ዘይንሓስበሉ ተኾይንና፣ እቲ ዝረኽበና ሰብ እንታይ ኢሉ ከም ዝሓስብ ንምግማት ኣየጸግመናን እዩ። ገዛእ ርእሱ ዘኽብር ሰብ መቸም ኖርማል ካብ ንብሎ ዝተጋነነ ጥራዩ ዘርኢ ክዳን ኣይክደንን እዩ። ምኽንያቱ ኣብ ከምዚ ዓይነት ክብረት ስለ ዘየለ። እዚ ሓቂ እዩ ምሽ? ብዙሓት ሰባት ከምዚ ክንዛረብ ከለና ብዛዕባ ድሕርነት ወይ መሰል የመሳስልዎ እዮም። ግን ምስቲ ዝወርድ ንዕቐት ገዛእ ርእሰን ከም ዝጸልኣ ይገብረን እዩ። ገዛእ ርእሰይ ተኽቢረ ካልኦት ንዓይ ከም ዘኽብሩኒ እየ ዝኣምን። ክብረት ካባይ ዝምንጩ ስለ ዝኾነ። ስለዚ መሓዙታ ምስ ትዕዘበን ዝኾነ ደስ ዘይብል ዝተዓዘብካዮ እንተሎ ስቕ ኢልካ ኣይትሕለፎ፣ ምስትውዓል ኣለካ። ንሳ እንታይ ዓይነት ሰብ እያ? ፈጺማ ምስ መሓዙታ ክትረሓሓቕ ኣይትኽእልን እያ። ብዙሓት ምስቶም ሓቢርና ንነብሮም ሰባት ዝኾነ ዝተወሰነ ፐርሰንት ስለ ንሰማማዕን ዝኾነ ገለ ነገር ዘቀራርበና ስለ ዘሎ እዩ። ስለዚ መሓዙታ ርኢኻ ንዓኣ ምግማት ኣየጸግመካን እዩ። ንስኺ እውን ከምኡ፣ የዕሩኽቱ ምስ ዘላለየኪ ብጣዕሚ ምስትውዓል ኣለኪ። ምስ ኣዕሩኽቱ ምስሓቕ ምዕላል ጥራይ ኣይትርኣይ። እቲ ዘዕልልዎ ነገር ብዛዕባ ምንታይ እዩ? ምስ ብዙሓት ደቂ ኣንስትዮ ዝወጹ ብዙሕ ዝዓወሉ ኮይኖም የዕልሉ ተለዉ፣ ጓል ብጓል ምቕያር ከም ቀሊል ገይሮም ዘዕልሉ ተኾይኖም፣ ህይወቶም ድማ ናይ ሰነፋት ተኾይኑ፣ ንሱ ካብዚኦም የዕሩኽቱ ፍሉይ ሰብ ኢልካ ምሕሳብ ከቢድ እዩ። ስለዚ ነዕሩኽቱ ብጣዕሚ ተገዲስኪ ተዓዘብዮም። ምስ መን እዩ ዝውዕል? ምስ መን እዩ ተሰማሚዑ ዝነብር? ምናልባት ምስኣቶም ክትርእዮ ከለኺ ከም ናቶም ከዕልል ኣይክእልን እዩ። ምኽንያቱ ንስኺ ኣፍቃሪቱ ኣለኺ። ግን የዕሩኽቱ ዘዕልልዎ ነገር ክሳብ ሕጂ ምስኡ ዝገበርዎ ተግባራት ክኸውን ይኽእል እዩ። ስለዚ ምስትውዓል ኣለኪ። ክሳብ መወዳእታ ምሳይ ስለ ዝጸናሕኩም ደስ ይብለኒ። ናይ ፍቕሪ ርክብ ጥራይ ኣይኮነን፣ ዕርክነት፣ ምሕዝነት ምስ ትምስርቱ እውን ንማንም ሰብ ህይወቶም ምዕዛብ ኣለኩም። ብኣጋጣሚ ተቐራሪብኩም፣ ብድሕሪኡ ግን ኣብ ሓደ እዋን ዝጎድኡኹም ሰባት ክኾኑ ይኽእሉ እዮም። መንነቶም ብጣዕሚ ኣስተብህሉሎም። ፈጣሪ ዘኽብሩ፣ ህይወቶም ዝተኸብረ ክኸውን ዝደልዩ ድዮም? ኣነባብርኦም፣ ኣካይድኦም፣ ኣዘራርብኦም ጥዑያት ዝኾኑ ሰባት ንዓኻትኩም ይጠቕሙኹም እዮም። ምሳኻትኩም ምስ ዝኾኑ ብዙሕ ትመሃሩሎም ሰባት፣ ሓፍ ዘብሉኹም ሰባት ምረጹ። ህይወትኩም ብንቕሓት ምርሕዋ።